ሰላም፣ ኣብ ናይ ሎሚ መደብና ገረብ ቆሪጽካ ተባሂሉ፣ ኣፍሒምካ ተባሂሉ ብብረት ክቑለብ እንከሎስ ብዛዕባ እዚ እንታይ ክግበር እዩ? ሕጂ ነቲ መንግስቲ ምቅዋም ምድጋፍ ኣይኮነን ትሕቶ። መወዳእትኡ ተኣሲሩ ኣሎ። እዚ ትሪእዎ ዘለኹም መቸም ዜንኡ ሰሚዕኹሞ ትኾኑ። ኣብ ዝሓለፈ በቃ ኣምላኽ ነጊሩኒ እዩ፣ ዕለት 25 ወርሒ 12 ዓለም ክትውዳእ እያ። እዚኦምን እዚኦምን ክንርኢ ኢና። ከማን ዲኺ ከምታ ዝምነያ፣ እንክስመይ ኣየውሰድያ። ሰናይ ምክትታል። እዚኦም ነዚኦም እዮም፣ እዚኦም ነዚኦም እዮም፣ ንወዲ እዚኦም እዮም። ንኸድ ሰናይ ምክትታል። እቶም ኣብ ህይወትና ዘይጠልሙ ሓደ ኣምላኽን ኣደይን ጥራይ እዮም። ኣደይ፣ ኣደይ መሪቕኪ፣ ኣምሂርኪ፣ ዕሾኽ ኣይውጋእካ ኢልኪ ትምርቕኒ ኣደይ ኢኺ። ኣደይ፣ ናብዚ ደረጃ እዚ በጺሐ ዘለኹ ክበጽሕ ክድቕ ዝሓቖፍኪ ሓንቲ ንስኺ ጥራይ ኢኺ ኣደይ መዓረይ። ኣደይ ኩሉ ነገር ኢኺ ንዓይ። ትምርቕኒ፣ ዕሾኽ ኣይውጋእኻ ኢልኪ ትጽልይለይ ሓንቲ ኣደይ ጥራይ ኢኺ። ኣብዚ ሕጂ ሰዓት እዚ እውን ትሓምለይ፣ ብኣይ ትግደሲ ሓንቲ ወላዲተይ ንስኺ ኢኺ። ኣደይ፣ 9 ወርሒ ኣብ ከብድኺ፣ 3 ዓመት ኣብ ዝባንኪ ኣምሂርኪ፣ ናብዚ ደረጃ እዚ ንኽበጽሕ ከብዱ ሓቒፍኪ ጸሎት ጌርኪ፣ ኣብዚ ደረጃ እዚ በጺሐ ዘለኹ ዕልል ዝበልኪ ሓንቲ ኣደይ ጥራይ ኢኺ። ኣደይ ኣብ ዘለኺ ዕድመን ጥዕናን ይሃብኪ። ኣደይ ኣነ ኸኣ ክምርቐኪ፣ ዕሾኽ ኣይውጋእኻ ንዓኺ ኣደይ መዓረይ። ሩዝ ናብዚ ጸጊዑ ነዚ ፓስታ ተኣከለ ተኣከለ ጸሓይ ኣርኪባ ተወጊሑ። እንታይ ትዛረብ ኣለኻ? ድሕሪ ክልተ መዓልቲ እሞ ሰብኣይ 80 ኪሎ ወሲኹ ብስትሮክ ጥዋዕ ኣስቢሖም ቀቲሎሞ ባዕሎም። ኑክታ ድዩ? ላይፍ እምበር። እንታይ ዓይነት ሪችነት እዩ እዚ? ውሪችነት፣ ውሪችነት፣ ውሪችነት። ከልቦም እንታይ የቑርስዎ? ምልእቲ ከምቲ ንስኻ ትፈትዎ ናይ ፎርኖ ደርሆ። ከምቲ ቶም ድበጅሎ? እወ። ከምቲ ናይ ቶም ኤንድ ጀሪ? እወ። እሞሱ? ከምኡ ምሉእ ጠቢሶም ቁርሲ ጥራሕ ህብዎ። ኑክታ ድዩ ወዲ ሹቕ? ላይፍ እምበር። ውርችነት፣ ውርችነት፣ ውርችነት። እታ ቴኒና ዓርከይ፣ ንስኻ እኮ ካብ ምስ ስድራኻ ሰብ ኮንካ ምፍጣር፣ ምስ እንዳ ሓሞይ ከልቦም ኮንካ ተትፍጠር ኣይምሓሸካን? ኣበይ እሞ፣ ኣበይ እሞ፣ እታ ወዲ ሹቐይ፣ ኣበይ እሞ፣ ኣበይ እሞ፣ እታ ተራእየኒ እኮ ከልቢ ብኸልብኸ፣ ከምቶም ምሉቕሉቕ ዝብሉ ክላባት ምሽ ኣለዉ፣ ናይ 100 ፊልዮ ጥራዝ ዝመስል ዝኣፎም ዕጽፍጽፍጽፍ ዝበለ። ወይ ኢኻ እታ ወዲ ሹቕ፣ ዋላ ንዓኻ ከሙይ ኣይመጣልዓካን? ንዓይ ዶ? ኣጸቢቑ። ካብ ምስ እንዳ ሞይ ሰብ ኮንካ ምፍጣር? ወያ። ምስ እንዳ ሓሞይ ድሙ ኮንካ ምፍጣር ምሓሸኒ። ኣበይ እሞ እያ? ድሙ ብድሙ ኸ ከምቶም ደብዮም ዕጉርቶም ደማሙ ካብ ሳሎን ደይትስኡ ምሽ ኣለዉ ናይ ሰብ ድምጾም። ከመይ ናይ ሰብ ድምጾም? ድብሉ። ኣበይ እሞ፣ ኣበይ እሞ እታ ወዲ ሹቐይ፣ ኣበይ እሞ እያ? ውርችነት፣ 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 ውርችነት። ኣቲኻ እያ ጥራይ። ስማዕ እንዶ ቴኒና ዓርከይ። ኑክታ ደኣ ከይመስል እምበር፣ እታ ሓማተይሲ ንወዲ ጓላ ብምንታይ ትቖጽዖ? ኣዴታትና ተሕሪቕናየን ብምንታይ ይቐጽዓና? ዋ፣ በርበረ ዓጥናና፣ ሕቖና ናይ ማቲ ስጋዕ ድመስል ከኣ ብኹርማጅ ንድረብ። ቡን እንዳሰተያ ተበጽቢጽካየን ከኣ ድረሰነ መንቀርቀር ውርውራልካ። ወያ። ሓማተይ ግን ከምኡ ኣይኮነትን። እንታይ ደኣ? ስፓጌቲ በሲሉስ ዝዘሓለ ነይሩ። ስፓጌቲ ልዕል ኣቢላ ኢዱ ብስፓጌቲ ፓስታ ኣሲራ ግሪሲኒ ገይራ እግሩ እግሩ፣ እግሩ እግሩ ትቁርስሞ ትሕቲ ብርኪ እግሩ እግሩ። ይቕጻዕ እኮ እዩ ደሎ። ስማዕ እንዶ፣ ሞቶ እንታይ እቲ ቆልዓ ኸ ይበኪ ገለ ማለት ድዩ? ጫጭብል ክራይም እንድዩ ንዕኡ ቴኒና ዓርከይ፣ ከምዚ ዓይነት ጭካነ ርኢ ደይፈልጥ። እንታይ ዓይነት ሪችነት እዩ እዚ? ውርችነት፣ ውርችነት፣ ውርችነት። ከምዚ ዓይነት፣ ስማዕ እንዶ። ብስፓጌቲ ፓስታ ጌርካ ንኻልእ ቆልዓ ወዲ ድኻ እንዶ ብርኩ ብርኩ ስበሮ። እንታይ ይኸውን እቲ ቆልዓ? ይጉብዝ። ቧ፣ ኣታ ወዲ ሹቕ ኣታ። ይጉብዝ ቴኒና ዓርከይ፣ በዚ ዘይረኸቦ በዚ እኮ እዩ ዝረኽቦ ደሎ። እዛ ቆልዓ ከመይ ከመይ እያ ትኸውን ደላ? ፈትያ፣ ኣፍቂራ። እሞ መዘናኣ ዘይትርኢ? ሽሻይ፣ ንዓይ እኮ ስድራይ ኣይረብሕን እዩ፣ ሰኽራም እዩ፣ ሰታይ እዩ፣ ድኻ እዩ እንዳበሉኒ እየ ሳላ ተመርዓኹኻ እዚ ህይወት እዚ ንነብር ዘለና። ድኻ ዶ ድኻ ጸሊኡ እዩ? ዝነበርካዮ እባ ኣይትረስዕ። ዋታ ቴኒ ንስማዕ እንዶ። ሕጂ እዛ ውራይ ኣትያ ሕጂ ተኒና ዓርከይ። ተረዲኻን ኣነ እንታይ ደልየካ ኣለኹ መሲልካ ተኒና ዓርከይ? ንስኻ ዓርኪ ርእሲ ኢኻ ተኒና ዓርከይ። ኣብቲ መርዓሲ ንስኻ ኢኻ ዓርኪ ርእሲ። ዓርኪ ርእሲ ማለት እንታይ ማለት መስለካ? እቲ መርዓዊ ክገብሮም ዝግብኦ ብምሎም ነገራት ዓርኪ ርእሲ ባዕሉ ብምሉእ ፋሕተርተርተርተር ኢሉ ብምሉእ ዝዘጋግየ ማለት እዩ። ተረዲኣ ኣለኻ? መወዳእትኡ ተኣሲሩ ኣሎ። እዚ ትሪእዎ ዘለኹም መቸም ዜንኡ ሰሚዕኹሞ ትኾኑ። ኣብ ዝሓለፈ በቃ ኣምላኽ ነጊሩኒ እዩ፣ ዕለት 25 ወርሒ 12 ዓለም ክትውዳእ እያ። ዓለም ኣብ ምዕራባ ገጻ እያ። በቃ ንዑ መርከብ ዝሰርሕ ኣለኹ፣ ንዑ ናብ መርከበይ፣ ንዑ ገለ ኢሉ ክንደይ ሰብ ጎስጒሱ፣ ብዙሕ ሰብ ከኣ ፈሪሑ፣ በቃ ዓለም ሮማይ ተወዲኣ እያ፣ እዚ ወዲ ካብ ዜሮ ተበጊሱ ኣይኮነን፣ ኣምላኽ ነጊርዎ እዩ እናበለ ንብዙሕ ሰብ ሰቢኹ፣ ካብ ብዙሕ ሰብ እውን ገንዘብ ተቐቢሉ፣ መጠረሽትኡ ግን እቲ ዜና ሓሶት ኮይኑ፣ እታ ዓለም እውን ኣይተወደአትን፣ እቲ ምንባር ቀጺሉ ኣሎ። ሓድሽ ዓመት እውን በጺሕና ኣለና። መንግስቲ ጋና ከኣ ኣሲሮሞ ኣለዉ። ሕጂ እንታይ መልእኽቲ እየ ከሕልፍ ደልየ እዛ ዜና ዝሰርሓ ዘለኹ? ብዙሕ ሰብ ኣሎ፣ ወላ ኣብዚ ናይ ጋና እውን ጥራይ ዘይኮነ፣ ኣብ ብዙሕ ይርኢ እሞ፣ ከምዚ ጸሓይን መሬትን ክላገባ እየን ዶ? ወርሕን ኮኾብን ክጋጨዋ እየን ዶ? ሓደ ከምዚ ኢሉ ዝርኢ ከምዚ ኢሉ ዶ? ዓለም ኣብ ምውዳእ እያ ዶ? ገለ ክበሃል ከሎ ብዙሕ ሰብ ይፈርሕ። በቃ ብዙሕ ሰብ ይሻቐል። እንታይ ኮንካ ኢኻ ትሻቐል ኣታ ህዝቢ? እንታይ ኮንካ ክትሻቐል እዩ? እወ፣ ሕጂ ናይ 2026 ናይ መጀመርያ ቪድዮ እንድያ እዚኣ፣ ብማዕዳ መታን ክንጅምራ። በቃ ኣይትፍርሑ። ዘፍርሓና ዘሎ ንዓይ ንዓኹም እንታይ እዩ? ድልዋት ስለ ዘየለና ኢና። እቲ ቅዱስ ጽሑፍ እንታይ ይብል? ኣነ መኣስ መጺአ ወስደኩም ስለ ዘይፍለጥ ተዳሊኹም ጽንሑ። ተነሲሕኻ ናብ እግዚኣብሔርካ ተጸጊዕኻ ጽናሕ ኣታ ህዝቢ። ሽዑ ወላ ጽባሕ መጺኡ ኣምላክ ክወስደካ እዩ ተኢሎምኻ ኣይትፈርሕን ኢኻ። ምኽንያቱ ተዳሊኻ ስለ ዘለኻ። ስለዚ ንኹሉ ሰብ ዘፍርሖ ድሉው ስለ ዘየለ እዩ እሞ ኩሉ ግዜ ድሉዋት ኮይንና ክንጸንሕ ክንክእል ኣለና። ናብ እግዚኣብሔር ዝቐረብና ሰባት፣ ብንስሓ ዝተሓጸብና ሰባት፣ ጽሩያት ኮይንና ክንጸንሕ ብዝተኻእለ መጠን ኣለና። ኣነ ኮነ ንስኹም። እወ፣ እወ። ላይክ ኣይትረስዑ፣ ኣየሳእነና። የቐንየለይ። ገረብ ቆሪጽካ ተባሂሉ፣ ኣፍሒምካ ተባሂሉ ብብረት ክቑለብ እንከሎስ ብዛዕባ እዚ እንታይ ክግበር ይግብኦ? ሕጂ ነቲ መንግስቲ ወይ ደኺሙኒ። ናይ ባዕልኺ ጉዳይ እኮ እዩ። ላይ ድኽላ ጣሕን ክለ ውዒልኺ ምቕንጫርኺ። ዋ። ንፍሕ ዒም ዝበለ ይተሓጎም እኮ እዩ። ጥዑይ ድዩ? እዮ ይዑድ እየ። ሪሊ ዕውድ ክኾን ኣለዎም። ጥዑይ ኣቲ መሰለኒ። መን ጥዑይ መን ዕውድ ክረኣዩ ሓዚ ለምጸክ ግበሪ። ጎይታና ገዛ ክራይ ደልየ። ገዛ ክራይ? እወ ገዛ ክራይ። ካረይ? ስራሕ። ዋ፣ ስራሕ እንታይ ኢሎሞ? ኣቲ ስራሕ ለይብለይ ነካሪ፣ እታ ኮይና። እሺ፣ መምህር እየ። መምህር? እሞ መምህር፣ ቾክ ላምጻእ ካብ መንደቕ ላጸሓፍኻ ምብልሻው ይፍቀድ እዩ። ካልኣይ፣ ወረቓቕቲ ተምጺኻ መረባ ምሕማድ ይፍቀድ እዩ። ኣይህጸጹ ዶ ጎይታና? ገና ለይተነጋገርና። ቅድም ቅድም ኣይትበሊ። ለኣኽለ ይጠቕመኪ። ሞጥማጥ። ሃመይ ለለኺ ሰብ ኢኺ። ሕዚ እስኺ ተምህርዮም ተምሃሮ እንታይ ዓይነት ተምሃሮ እዮም? ስምዒ፣ ልረገጻ ባርጎ ይወጾ እዩ ነገሩ። ተረዲእኪ ዶ? ኣይተረደንን። እንታይ ዓይነት ሰብ እዮም? ኣስኳላ ትሓጽረክላ። ኣይ። ስምዒ እስቲ፣ ልባዕልኺ ለይተረደእክማ ልመን ክተረድእዮ እትዮ መምህር ኮይንኺ? ተረዲክን ሽሕን ኮርታሕታሕን እዱባት ኣዋልድ እየን ዘለዋ። ኣይቀለለን። ብዙሓት ቨርዥን ኣዋልድ እየን ናይ ብልቤ እንታይ ይብለክ ኣለኹ ድንግልና መስለኪ? መግለጺ እድብና ኣይኮነን ሲጀመር ክነግረካ። አ? ድንግልናስ መግለጺ እድብናስ ኣይኮነን። ኣረይ? ጥቕሲ ኣብኣ ክላ ጸሓፋ። ጽናሕ፣ ጽናሕ፣ ከመይ? ከመይ ደኣ? ብዓመት ጽራሕ፣ ሳሪ። ኔቨር፣ ብዓመት ጽራሕ ሕጂ ግደፎ። ነቶም ንስኻ ፐርሰንቴጅ እሞ ኣይንሓዝ፣ ግን ከመይ? ከረደእካ ዶ? ምልክት እድብና ኣይኮነን ክብለካ። ጓል ስለ ዝዓወለት፣ ስለ ዝወጸት፣ ደገ ስለ ዝረኣየት፣ ወዲ ኣወዳት ስለ ዘብዝሐት ኣይኮነን ድንግልና እትፈርስ። እዋ፣ ንስኻ ካብ ገዛ ዘውጻኻያ ሓዳሽ ጓል፣ ንስኻ ብምድላይካ ጥራሕ፣ ንዓኻ ስለ ዝፈተወ ጥራሕ ድንግልና ክትፈርስ ትኽእል። ካልእ ግን ቨርጅን ክትከውን ትኽእል። ክብለካስ ዓለም ዘይረኣየ፣ ልባ ንኣብነት። ወላ ሓንቲ ዘይፈልጥ ክትከውን ትኽእል። ኣረ። እዛ ጓል እንታይ እያ? ደይ እድብቲ ስለ ዝኾነት ኣይኮነን ድንግልና ፈሪሳ። ንዓኻ ስለ ዘፍቀረት እያ ድንግልና ፈሪሳ። ምርጫ ናይ ተፍቅሮ ወዲ ስለ ክምልሰልክሞ ዝሰምዐት። መርከበይ? ሓንቲ ጓል ተረዲእክኒ፣ ዋላ ብተፈጥሮ ይኹን፣ ዋላ ብዝተፈላለየ ብሓደጋ ይኹን፣ ብዓመፅ ይኹን ዲስቨርዥን ክትከውን ትኽእል እያ፣ ምሽ? እወ። እዚ ካብ ዘይእድብና ወፃእ ንበሎ። እወ። እዚ ትብልዮ ዘለኻ ሓንቲ ጓል ንሓደ ወዲ ስለ ዘፍቀረት ግን ልባ ደኣ እምበር ክብረታ ክትቦ የብላን። ስለምንታይ እንተልክኒ፣ ጽንሕኒ መርከበይ ከረድኣኪ። ከምዚ እንድሕር ኮይኑ ደኣ እሞ ኩለን ኣዋልድ እኮ ኣብ ዕድሜን እኮ ዕዉር ዝኾነ ፍቕሪ ይሕዘን እዩ። ሒዝክን እንዲ? ያ። ኣብቲ 19፣ 18 ካብኡ ንታሕቲ ዘሎስ በቃ ብዘይክኡ ሰብ ዘየለ ኮይኑ ክሳብ ዝስምዓክን፣ ክሳብ ነብስኻ ከተጥፍእ ትደልየሉ ዓይነት ወዲ ተፍቅር እንዲኻ። ስለዚ ከምኡ ዘዝኾነት ጓል ስረ ክትፈትሕ ኣለዋ ማለት ኣይኮነን። እዚኣ ምስ ዘየድብና ተቑጽራ እንታይ ይመስለኪ? ትፈልጦ ኢኻ፣ ተረዲእካ፣ ዋላ ኣከባቢኻ ትሪኦ ኣለኻ፣ ዝኾነ ይኹን ድንግልና ዝበሃል ነገር ማዕረ ክንደይ ክብረት ከም ዘለዎ እንዳፈለጥካ፣ ንሓደ ወዲ ስለ ዘፍቀርካዮ ጥራይ፣ እሱ ስለ ዝደለየ ድንግልና ሓሊፍካ ኣይትኾን ኢኻ። ንምንታይ ትጋገ? እዚ ትብሎ ዘለኻ ፍቕሪ ንሱ እዩ ዘጋግየካ። እንታይ ደኣ ተረዲእካ? መስለኪ ማእስተይ? እታ ፍቕሪ ዝብላ ዘለና ነገርስ፣ ሕጂ ንኣብነት ንስኺ ንዓይ እንድሕር ኣፍቂርክኒ፣ ስለ ዘፍቀርክኒ ክብረትኪ እንተሂብክኒ፣ እዚኣ ፍቕሪ ኣይኮነትን፣ ጎንፊ እያ። ስለ ዘፍቀርክኒ መጀመርያ ጽንሒ ክረዳእኪ። ንምንታይ ኢኺ ጊላ ናተይ ትኾኒ ካብ መጀመርያ? ወሪዱ። ኣነ ንሳ ጥራይ ደልየ እንድሕር ናባኺ መፅእ። ወሪዱ ኣይኮን፣ ኣተሓሳስባ እዩ። ደይምብሳል እዩ። ትምህርቲ እኮ እዩ ሞሳ ውድብነት ዘምፅእ ዘሎ። ፅናሕ ሕጂ ክነግረካ እየ። ኣብቲ ሽዑ ሰዓት ብዛዕባ ምሳኻ ዘለኒ ህይወት ጥራሕ እየ ዝሓስብ። ካባኻ ምፍላይ ሞት ኮይኑ ዝስምዓኒ። ባዕልኻ እኮ ኢልካዮ፣ ነብስኻ ዘጥፍእ እንድሕር ኮይኑ ዝስምዓካ ኮይኑስ፣ እንድሕር ኣነ ትንፋሰይ እንድሕር ይህቦ ኣለኹ ንሓደ ወዲ ክፍለይ ክየ ስለ ዝበለንስ፣ ኣካለይ ስለ ዝሃብክዎ ዋላ ሓንቲ ኣይኮነን ንዕኡ። ሽዑ ዝነበረ ኣተሓሳስባ እየ ዝብለካ ዘለኹ። ሕጂ መወዳእቱ እንታይ መልእኽቲ ኢና ነሕልፍ ዘለና? ኣብቲ ናትካ ብስለት። ኣረ፣ ጽቡቕ ኣለኺ እኮ። ዘይእድብና ድንግልና ምፍራስ ኣይኮነን እንዲ ምጽኦ። ኖ፣ ኖ፣ ኖ። ሕጂ ኩሉ እቲ ድንግልና ምፍራስ ዘይእዱብነት ኣይኮነን። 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 ግን መብዛሕትኦም ብፍላይ ከዓኒ ብገዛእ ፍቓድካ ምስ ወዲ ቅድሚ ሓዳር ድግበሩ ርክባት፣ ስፔሻል ከምዚ ምሻልካ ዝኾነ ነገር ከይወዳእካ። ብድሕሪኡ ከዓኒ ጌጋ ናይ ጓልካ ብጌጋ ስለ ዝእረም፣ ሓንሳብ እንተ ደኣ ተኸፊታስ ሽግር የብሉን ዝዓይነቱ ከዓ ተደጋጋሚ ምስ ሰባት እንድሕር፣ እዚ ዘየድብና እዩ። ኣታ ሕማቕ እዩ። ክብረት ሓወይ፣ ኣብዛ ጉዳይ ስቕ ኢሉ ጸኒሑ፣ ሓንሳብ ተኸፊታ ብላለች። ኖ፣ ኖ፣ በቲ ሓደ ወገን ኣሎ። እንታይ እስከ ምዝራብና ዘይተረፈናስ ገለ ነገር ክሰምዕ። ዓይነት ኣዘራርባ እንዲ። ንኹላትና፣ ናይ ኩላትና ክንደይ እዱባት ኣዋልድ ኣለዋ ደናግል ስለ ዝበልክ፣ ደናግል ዘለዋ ሕጅስ ክንደይ እዱባት ኣዋልድ ኣለዋ ስለ ዝበልካ እየ። መግለጺ ዘይእዱብነት ኣይኮነን ድንግልና ምፍራስ። ሓራይ፣ እዱብነት ሕጂ ብጠባይ ጥራይ ንርኣዮ። ንኣብነት ኣዴታትናስ ከምዚ ኢልካ ኮፍ ኢልካ እንታይ ይብላኻ? ተኣደቢ። እወ፣ ተኣርነብ። በቃ፣ ብኣ ንሓዛ። ሕጉስ ኾንካ ንምንባር እቲ ፎርሙላ እዚ እዩ። ካብ ሰባት ዝኾነ ጥቕሚ ኣይትጸበ፣ ዋላ ምስጋና ይኹን ይብል ኣንድሪው ካርኒጌ ኣብ መጽሓፉ። እቲ ፍሉጥ ሃብታም ኣንድሪው ካርኒጌ ምስ ሞተ ንጎረቤት 1 ሚልዮን ዶላር ክወሃቦ ተናዚዙ ነይሩ። እቲ ጎረቤት ገንዘብ ምስ ተቐበለ ግን ኣየመስገኖን። ዝበኣሰ ተጻረፈ፣ ተቖጥዐ፣ ተራገመ። ስለምንታይ ከም ዝኾነ ትፈልጥ? ኣንድሪው ካርኒጌ ምስ ሞተ 365 ሚልዮን ዶላር ንሓደ ትካል ግብረ ሰናይ ክወሃብ እዩ ተናዚዙ ነይሩ። ጎረቤቱ ዘቖጥዖ እዚ እዩ። ከመይ ኢሉ 1 ሚልዮን ጥራይ ይህበኒ? ንዘይፈልጦ ትካል 365 ሚልዮን እናሃበ ኢሉ። ኣይትገረም፣ እዚ ናይ መብዛሕትኦም ሰባት ባህሪ እዩ። ካብ ዝገበርካሎም ንላዕሊ ዘተሓሳስቦም እታ ዘጉደልካሎም። ኣብዚ ዓለም ኩሉ ነገር ግበር፣ ደቂ ሰባት ምሉእ ብምሉእ ክትሕጉሶም ኣይትኽእል። ብዓቕምኻ ንሰባት ሓግዝ፣ ካብኦም ግን ንዝኾነ ሞገስ ወይ ምስጋና ኣይትጸበ። ሽዑ ሰላምካ ክትረክብ ኢኻ። ፍትና ኣለኹ ሕጂ። ሰላም ድዩ ጽብቕቲ ገለ በላ። ሰላም ጽብቕቲ ክብላ። እወ፣ ከመይ ቀኒኺ? ሄሎ። ናፊቐካ ቀኒኺ። ኣሞረ። እንታይ ደኣ? ሰላም ድዩ ጽብቕቲ? ሜላ ፍቅር። ዓይነይ መዓረይ፣ ወቲርኒ እንዲ። ወይ፣ ወይ ግዳይ፣ ወይ ግዳይ፣ ወይ ግደፍ። ኣታ ግደፍ። ኣለዎ ዶ? ከምኡ ኣይትበል ምሽ። እንታይ ደኣ ክብላ? ሰላም ድዩ ናፊቐ? ሰላም ድዩ ናፊቐኪ? ኣነ ኣብ ላይፍ ዲኻ ዘለኻ ሓቀይ? ከጥፍኣካ እንድየ ኣነ ካልእ ፈልጥ። ዋ፣ ኣበይ ላይፍ? ላይፍ የለኹን። ኣንቲ ኣለኺ ዶ? ውይ፣ ከጥፍኣካ እንድየ ኣነ ደኣ። ስምዒ እንዶ፣ ኣነ ሕጂ ክፍትን ደልየ ኣለኹ። ከመይ ጌርካ ጓል ተርግጻ ገለ ክርግጸኪ ደልየ ኣለኹ። ተረዲእኽኒ? ንዓይ? ዋ፣ ንዓኺ ክርግጸኪ። ርገጺ። ርግጽ ኣለኪ በላ። ዋ። ኣብኡ መጽየ ረግጸካ ትብለኒ ኣላ። ዋ። ኖ፣ ኖ። ኖ፣ ኖ፣ ኣነ የፍቅረኪ እየ በላ። የፍቅረኪ። ኣነ የፍቅረኪ እየ። ዋ። ወይ መዓረይ፣ ወላ ኣነ። ወላ ርገጺ። ሕጂ መዓስ ከተርውኒ? ወይ ጌጋ። ክልቴኻ እንዲኻ ትወሃብ። ደቂ ኣንስትዮ ግን ብባህሪኤን ንደሃብካየን ኣብዚሕኻ ናይ ምሃብ ነገር ናይ ምሃብ ተኽእሎ ኣለወን እያ። ኣቤት ሎማዓንቲ። ኣብዚኣ ግን ደቂ ኣንስትዮ እንታይ ኢልካኒ? ኣብዚሕኻ ናይ ምሃብ። ኣብዚሕካ ናይ ሕጂ ነገር እንድሕር ሂብካያስ እንታይ ከም ትበካስ ኣብ ግምት እትዎ። እዋ፣ ኣጠማምታ። ዕጽፊ ጌርካ ናይ ምምላስ ተኽእሎ ኣለዎ። ኣባዚሓ ትበካ። ነገር እንታይ ትህብሲ እስኻ ኢኻ ትጥንቀቕ፣ እንታይ ትዘራብኣስ እንታይ እስኻ ኢኻ። ትኽክል፣ ኧረ ትኽክል እዩ። ነገር ከማን ኣይኮንካን ትህባ፣ ንእሽተይ ፍንጪ ናይ ነገር ኢኻ ትህባ። ነገር ተሂብካ ዶ? ነይረ መዓስ እዩ ስኒ ንሰበይትኻ ከተሕርቐላ ትኽእል መንገድታት ገለ ኢሉስ ሓሙሽተ ገለ ንጥቀስ። ካብኦን ዝረኸበት እንታይ ድያ? ቆዮቓ ጀሚርካ ገዲፍካዮ ኺድ። ሙሉእ መዓልቲ በይና ክዛረብ ትውዕል። ስለዚ ሲ ተፍርያ ኢኽን። ብሓፈሻ እኮ ተወፈጣጥራ ዘርኢ ትህባ ውላድ ተምጻልካ። ሰሊ ትህባ ኣስቤዛ ከሻሽና ትገብሮ። ገዛ ትህባ ኣጻራሪኣ ዲኮር ገለ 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 ጌራ ተጽንሓልካ። ብሓፈሻስ ኣብ ምፍራይ እያ ሓይልኽን። ኣብታ ነገር እባ ከይትጥምተን ዳ። ሕራይ፣ ንስኺ ክትቃወሚ ጸኒሕኺ እየ እኮ፣ ኣነ ገይረ ደዳ። ስለዚ ከመይ ትቕበልኦ ዶ ጸጋ ናትክን? እወ፣ ብጣዕሚ። ሕጂ ምሃብ ዶ ይሓይሽ ወይስ ተቐቢልካስ ምፍራይ? ተቐቢልካ ምብርካት እምበር ይሓይሽ። ይሓይሽ። ሓደ ነገር ሃሊካ እንድሕር ብኸመይ ተመሓድሮ ዘይትፈልጥ ተኾይንካ፣ ወላ እስኻ ንኣብነት ሕጂ መብዛሕትኡ ሰብ ውይ ውይ፣ ሶሪ፣ ኣይረኣኹኻን። ልበይ፣ ውይ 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 ልበይ፣ ውይ ልበይ፣ ውይ ልበይ፣ ታሴ ወገለ ግበረኒ። ከመይ ዝገብረካ ዘሎ? እንታይ ክገብረካ? ኣቲ ንዐይ ሕክምናዊ ናበል ዝሰድኒ በጃ። ማዕረ ክንዱ ንዓባ ቁሩብ። ኣታ ኣነ ዘይክእል ያ ልበይ ቀልጢፈ ድህሰይ ኣኽ። ንዓ ግደፈኒ፣ ኣነ ክሳብ ክንዲ ዝሃሲ ሃረምኩኻን ኣውሪድለይ ዶ? ኣቲ ንዕ ዝባን ሕጊ በጃ ኺለኪ። ኣነ ብሰንኪ ክትሃሲ ዓይኒ ላዕሊ ታሕቲ ኮይኑ ስኻ ገዲፍክኒ ክትከዲ ተኻንክቲ። ኣታ ሓወይ፣ ኣነ ክሳብ ክንዲ ዝሃሲ ሃረምኩኻን። ጸገም ተሊካ ዓይንኻ ርኢኻ ምኸድካ። ያ ዘይከይድ ከማን ነይረ። ጠጠው ኢለ ከለኹ ከይካ ሃሪምክን። ከምዚ ከማን ልበይ ተሰሚዕኒ ይፈልጥኒ እያ። ናይ ብልብኻ ዲኻ? ልብኻ እሞ እንኩብካ ድያ ዘላ? ኣቲ ተይ ኣመንኩበይ ክትነብር ዳ። ንስኻ ሃሪምክ እምበር ኣብ ዝባነይ ሰቒልካ። ኣብ ቦታ እንድያ ነይራ። ኣታ በጃኻ ካልእ ይኣኽለኒ ግደፈኒ እስከ። ጥዑይ ድዩ? ዝባን ሕጊ፣ ዝባን መንግስቲ ይብለኪ ኣለኹ። ካብዚኣ ከይትንቀሳቐሲ። ኪድ ክሰሰኒ። ጽቡቕ። ኣነ ብምርዳእ ሓይሽ እምበር ክሰሰኒ ኢልኪ ዳጎ እየ ከይደ ከሰኪ። ቅድሚኡ ግን በዚኣ ተኺለ ንሕክምና ክኸይድ ልበይ ካብ ቦታ ኣማዛቢልካ ስለ ዘለኺ ቸክ ገይረ እንታይ ከም ዝበሉኒ ክነግረኪ እየ። ኣብዚኣ ተሪፍኩም። ኣይህበካን እየ። ናይ ክሲ ወረቐት እንታይ ከምፀልኒ? ኣታ ወላ ደሊኻ ርኸበኒ ጥዑይ ድዩ? ኣታ ናይ መን ጽብቕቲ ዕንጉል እያ እዚኣ? ከምዚኣ ትጽብቕ ድራማ ናይ ምድዋል ከማን ዜና ነዚኣ ምርዳእ ሲና ጥረ። ሓፍተይ እንታይ እሞ ክገብር? ብፍቕሪ እኮ እየ ፈፈው ኢለ እሞ ድገብሮ እኮ እየ ስኢነ። እንታይ እሞ ክገብር? እንድዩ እሞ እቲ ፈፈውሲ ኣብ ደይከውን ኮይንካ። እሞ እንታይ እየ ክገብር? ፈትየ ኣይኮንኩን ኣቲ ፊዮሪ ሓፍተይ ደይትርድእኒ ማለት ሲ ፍቕሪ ሲ ጸጋ ናይ እግዚኣብሔር እዩ ኖ፣ ህያብ ናይ እግዚኣብሔር እዩ ኖ፣ ፍቕሪ ኖ ካልእስ ኣይኮነን። እሞ እታ ሓላ ምዃን እንድያ እታ ጸገም። ምሽ? እታ ዓባይ ሽግር እሳ እንድያ። እሞ እንታይ ጸገም ኣለዎ? ሰሪሕና ገለ ክነምጽኦ ንኽእል ኢና ፊዮሪ ሓፍተይ። ደሓን ስሩሕ ድጸንሓኒ ደይበልዕ እንታይ ገድሽኒ? ብሓቂ? እወ፣ ዋእ። ወይ ኣቲ ፊዮሪ ሓፍተይ ስቕ ኢልካ እዩ። ተረድእኒ። ማለት ሲ ዕጹ ዕጹ እሞ ይተብልኒ። ፍቕሪ ኸኣ ማለት ተመላሊእካ እኮ እዩ እቲ ፊዮሪ ሓፍተይ። ድኽፈት እንዲ ደይብለይ ኣታ ዓይነይ መዓረይ። ድኽፈት ነገር የብለይን ካብ ሕጂ ንደሓር ነጊረካ እኮ እየ። ምስ መዓቢኻኒ። እዚ ክልተ ድኽነስ እንታይ እሞ ክኾነኒ እዩ እታ ሽኮረይ? ኣቲ ፊዮሪ እቲ ኣይትጋፍዕ፣ እቲ ካልእ ኣይኮነን፣ ኣቲ በጃኺ ተረድእኒ እቲ ፊዮሪ። ናይ ውሽጠይ ናይ ገዛይ ድኣኽለኒ። ናይ ገዛይ ድኽነት ኣኽለኒ። ገዛኹም ድዩ ደኣ እዚ ደኣ ከመይ? ኣይኮነን፣ ናይ ኣሞ እዩ። ብሓቂ? እወ። ናይ ኣሞኺ እዩ? እወ። ኦኬ። ናይ ኣሞ እዩ። ኣብራር ዑስማን ይቕሬታ ሓትት ኣሎ። እስከ ስምዕዋ፣ እታ ይቕሬታ ንመን ይቕሬታ ዝብላ ዘሎ ንስምዓ እሞ። ምግራመይ እንድየ ወዲአ ኣይተጸበኽዎን ማለት እዩ። ኣነ ብኻልእ እየ ዝገልጾ ነይረ። ሰገርናዮ መራሒናዮ ብዙሕ ነገራት ኣለዎ። ስለዚ ንኽብራ ደው ዝበለ ሰብ ክተኽብሮ ግድን እዩ። ንኽብራ ደው ዝበለ ንኽብሪ ህዝቡ ክኸይድ ከሎ እውን ነዛ ክብሪ እዚኣ የኸይድ እዛ ዝብለካ ትጽቢትና ሓደ ስለ ዝኾነ ናጽነት ትጽቢትና ሓደ ስለ ዝኾነ እቲ ንናጻነት ኤርትራ ሕራይ ሓደ እዩ ትጽቢቶም። ግን እታ ነጻነት ኤርትራ ትብላ ኣላ ድያ? ክቡር ስነ ጥበባዊ ኣብራር ዑስማን ተረኺባ ድያ? እታ ነጻነት ሲ ሓደ እዩ ነይሩ ዕላማኹም፣ ጀብሃ ኩን ሻዕብያ ሓደ እዩ ነይሩ። ባይ ዘ ወይ ምሳኻ እዩ ጀብሃ ነይሩ በረኸት። ግን እታ ነጻነት ተረኺባ ድያ? ናይ ኢሳያስ እንድያ ኮይና ዘላ። ኣብ ስደት እንዲኻ ትነብር ዘለኻ ንስኻ። ሓርነቱ ዝፈቱ ወናም ተቓላሳይ እዩ። ጅግና እዩ። ክኸይድ ከሎ እውን ንዓ ኢሉ እዩ ከይዱ። ነቲ ዝመረጾ ምስ ህዝቡ ዝመረጾ ድማ ክሳብ ሎሚ የጣዕሰኒ። ስዒርካኒ በረኸት ክብሎ ደስ ምስ ህዝቡ ዝመረጾ ሲ ስዒርካኒ በረኸት ይብሎ። ስጋዕ ሕጂ የጣዕሰኒ እዩ ይብል ኣሎ። እቱም ሰባት ስምዕዎ እሞ ድግም ኣቢልኩም። ኢሉ እዩ ከይዱ። ነቱ ዝፈቱ ወዳ ክብሪ እዚኣ የኸይዱ እሳ ዝብለካ ትጽቢትና ሓደ ስለ ዝኾነ ናጽነቱ ሓርነቱ ዝፈቱ ወናም ተቓላሳይ እዩ። ጅግና እዩ። ክኸይድ ከሎ እውን ንዓ ኢሉ እዩ ከይዱ። ነቲ ዝመረጾ ምስ ህዝቡ ዝመረጾ ድማ ክሳብ ሎሚ የጣዕሰኒ። ምስ ህዝቡ ዝመረጾ ስጋዕ ሕጂ የጣዕሰኒ። ኣበይ ድዩ ዘሎ ህዝቡ? ንሕና ህዝቢ ዶ ኣይኮና? ኣብ ኢትዮጵያ ዘሎ ህዝቡ ዶ ኣይኮነን? ኣብ ሱዳን ዘሎ፣ ኣብ ኡጋንዳ ዘሎ፣ ኣብ እስራኤል ዘሎ፣ ኣብ መላእ ዓለም ዘሎ ህዝቢ ኣይኮነን? ኤርትራ ምኻድስ ህዝቡ ምምራጽ እዩ? ኣንታ ኣንታ ንድሕሪት ምለሱ እንታይ እዮም ወሪድዎም ኣታ? እንታይ ኮይኖም ኣታ? ዝግዮ ዝግዮ መንእሰያት ቆልዑ ይጠፍኡ ኣለዉ። ዕድመ ዝወደአ ሰብ ደኣ እሞ ኩሉ ሰብ ክመውት፣ ኩላና ክንመውት ኢና በብግዜ። ሎማጽ ሓቂ እንተለኩም እዚ ብዛዕባ ጭልቁዕ መንእሰይ ዝጠፍእ ዘሎ ኣብ ሊብያ፣ ኣብ ኢትዮጵያ፣ ኣብ ፈቐዶ ዓለም ብዛዕባ ዘይትዛረብ ሓሰውቲ ኣምሰሉታት፣ ኣምሰሉ ሰብ ጸላእኹ፣ ኣምሰሉ ሎማጽ ኣምሰሉ ብዛዕባ መንእሰይ ኤርትራ ተዛሪብኩም ኣይትፈልጡ። እዛ ዝጠፍአ መንእሰይ ዓዱ ዘይኣተወ ተዛሪብኩም ኣይትፈልጡ። ሞራል እውን የብልኩም። ሎቕማጽ። ኣንታ እንታይ ምስዮም? እንታይ ኢኹም ከተስምዑና ደልዮም? ክኢለ ኢሉ እኳ። ኣይ፣ ዋይ። ኣቦና በረኸት ታሪኹ ኢና ንዛረብ ዘለና እምበር፣ ከም ኩሉ ሰብ እዩ ዕድመ ወዲኡ መይቱ። ወዲያ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን ናየ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። ፒስ ኣውት።